سلام تخطاتلتنا الشانل كمي كنيخم كمي تخونو سناي كتكونو من نيوتيو لومي حنت فليز بلتن قرب ترز بلت عرسنينا غنري عرسناتنا سلمنتاينا تسلمتي بكالو زيغاتاتنا يز عالم بس عادي يكون باسياويان يكونوا بخالوت ننعاقن اتحيتهم زريونان مچم ازيا زيغاطمتو سب الله يبلني بفلا يبسدت ابزي معرباو عالم دياب كالا عالم زركا مالت كاب افريقيا وصاي زلو ابن افريقيا حلناون سلازي لو من ريارستي سلمنتايوم كارو زيغاتات بحفشا نزت الليم حبري ويكا نزا افريقاوي حبري نزا افريقاوي سب اتحيتهم زريو ازارس زمصا زلهو نفسنا نخنصرف اليكم كون انتي تبل تقصلا مسلكم the first step in solving a problem is recognizing that you have a problem تقدامي تسقمتي ناي زخونه صقم مفتاح دل خلخا صقم كم زلكا مفلاطن مقبالن اتقدامي سقمتي سلازي صليم صرف سلمنتاي كوينو كنبل علنا سلمنتاي صليم سي حبري صليم صعداي لاين صرفنا صليم ግን صرف خوين لوريدي سلمنتاي كم خوينو انتيلنا مسو زتحاز ነገር አለው ቀድመናው መኻድና ሕጂ ቀድመና ብታት መኻድና መጀመሪያ ኤክስኪውዝ ናቅርባ ከምጻልክም ምክንያቱ ርግጸኛ ተቀዳመይቲ ኤክስኪውዝ መግዛእቲ ይኹም ክትብሉኒ መግዛእቲ አፍሪካውያን ሃገራት ነዊሕ ዓመታት በመግዛእቲ ተሳቂየን የስ ሓቂ ዝከሓድ ነገር ኣይኮነን ኣዚ ብርቱዕ ኣደራዕናይ መግዛእቲ ኣጋጢምናዩ ብዙሕ ፀገማት ብዙሕ ዕንወቱን ወሪዲቡ እዚ ዝከሓድ ዘይከሓድ ሓቂ ካልኦት ሃገራት ናይ ዓለምን ከማና ተገዚአን ያ ክንርስዓ ይብልና በይንና ይኮና ተገዚና ሓንቲ ድማ ምሳ ውስኽ ከብለልኩም ዘይተገዛ ሃገራት ናይ አፍሪካውን ኣለዋ ንኣብነት ኢትዮጵያ መግዛእቲ ኣይረኣየትን ኢና ንብል ኢትዮጵያ ግን ንኣፍሪካ እንታይ ዓይነት ኢሜጅ ወይ እንታይ ዓይነት ስእሊ ናይ አፍሪካ ያትን ናይ ምዕባለ ናይ ዘይተገዘት ናይ ሓይሊ ድያ ምልክት ትብ ወይስ ናይ ድኽነት ናይ ድሕረት ናይ ድንቁርና ናይ ፀገም ናይ ድኽነት ናይ ምልማን መልስና ባኽሚ ከጥፎ ስለዚ እቲ ናይ መግዛእቲ ዝብል ኤክስኪውዝ ሓሳብ ንግደፋ ቦቱ እቲ ቀንዲ ዘናኻና እቲ ሓቂ ሕጂ ሓደ ብሓደ ክዝርዝረልኩም ክፍትነ ናተይ ሪተዩ ርግፀኛ ድማ ብዙሓት ንስኻትኩም እውን ሓቂ ጎሲኹም ክትደልይኹም ምሱ ክትሰማምዑ ከም ትኽእሉ ዘይተሰማምዑን ክትህሉ ትኽእሉ ናትኩም ሪተዩ ሪስፔክት ድማ ኣለኒ ተቀዳመይቲ ንኣፍሪካ ወይ ንፀሊም ተንዕቆ ነገር ተላ ኢኮኖሚ ቁጠባ እዩ ኣብዚ ግዜ እዚ ኣብዚ ዘለናይ ወላ ዝሓለፈ ዓመታት እንተሪና ቀዳማይ ሃገራት ዘኽብረንን ዘሕስረንን ቁጠባኒ ካልኣይ ይኮን ዋላ ስለምታይ ዲክቴተር ዘይህልወት ሃገር ክንደይ ብዲክቴተርሽፕ ዝመሓደር ሃገራት ንኣብነት ቅድሚ ሕደት ዓመታት ሊብያ ንወስዳ ማእሙር ገዳፊ ዲክታቶር እዩ ነይሩ ንክንደይ ዓመታት ቁጠባ ሓያል ስለ ዝኾነት ግን ብዓለም እውን ክብሪ ወሃባ ነይርታ ሃገር ስለዚ እታ ቀዳመይቲ ነጥቢ ንኣፍሪቃውያን ዘንዕቐና ከምኡ ንትፀሊም ሕብሪ ነታ ዝፀላም ኮንቲነንት ትበሃል ፀላም ስለ ዝኾነ ዘይኮነ ፀለም ስለ ዝነብርዋ ዘድሕራን ዘንዕቓን ዘዋርዳን እንተሎ ቁጠባ ናታ እዩ ስለምንታይ ከቁጠባ ከም ኮይኑ እዚ ድማ ብመሰረቱ ሓደ ባዕሉ ክዓይ ዝኽእል ሓይሊ ዘለዎ ቁጠባ ክህነፅ ስለ ዘይተኻእለ ዓቕሚ ስለ ዘይብላ ፀጋታት ስለ ዘይብላ ወይ ካልእ ስለ ዝጎድላ ኣይኮነትን ኣፍሪካ ብናተይ ርድኢት ኣብዚ ሕጂ በፂሐ ዘለኹ ብቁዕ መርሕነት ስለ ዘይትረክብ እያ ተን ሃገራት ኣብ ኣፍሪካ ዘለዋ ብቁዕ ዝኾነ ምሕደራን መርሕነትን ስለ ዘይረኸባ ብዘይ መርሕነት ድማ ኩሉ ግዜ ክትበፅሖ ትኽእል ዓወት ድሩት እዩ ናብ ወላሓደ እውን ክትበፅሐ ይትኽእል ኒኻ እዚ ድማ ኣብ ሓንቲ ዘይኮነ ኣብ ልዕሊ 34 ሃገራት ናይ ኣፍሪካ ኣብ ኩሎም ጎሊሑ ዝረአ እዩ መርሕነት ጥዑይ ዘይብላ ሃገር እንታይ ኢሎማ ፊስቶ ቀዳድያ ኢሎማ ቀዳድ ፊስቶ ክንዲ ዘእተኻ ማይ እንተእተኻሉ ኣይመልእን እዩ ኣይልወጥን እዩ ኩሉ ግዜ ናብ ትሑፃይ ክኸይድ ማይ ጥዑይ መርሕነት ዘይብላ ሃገር ድማ ክንዲ ዘፍሰስካላ ፍስስ ክንዲ ዝፀዓርካላ ፀዓር ናብ ተብሎ የብላን ምክንያቱ ኢንኤፊሽንሲ ወይ ከዓ ምዕሩይነት ስለ ዘሎ እቲ ዝመፅእ ፀጋታት ኩሉ ኣብ ዘይቦትኡ ስለ ዝኣቱ ካብቲ ዓዲ ከም ዝጠፍእ ስለ ዝኸውን ስለዚ እዚ ድማ ብመሰረቱ እቲ ግዕዙይ ምሕደራ ዘይሓላፍነታውያን ፖለቲከኛታት ከምኡ ድማ
انترفن نفسهم من ربحهم من انبر ننوح أرهقهم من هزبي كسرحون كحاليون زخولو مراحتتاتن كإلاتاتن سلزي تعدلا أفريقيا بقع سب ويكا نفع سب سلزي بلا يكونتن أفريقيا بزعب زي مرحنات ناتا ننفعاتن نبلحتن كإلاتاتن زهد منبر زسهد مرحنات يحلي واي فلتني سلزي التقدامي سلزي كموتيد ناتو دخنات تقانينو يرئي شغلة البونات تقانينو يرئي سأقامن تميتن حمامن تقانينو يرئي سلزي زخول انت لك خوينو ماني كخبركا كل جزء تلمن كل جزء حجزوني كل جزء أميه كل جزء عريقة تبل نحرقينكا ماني كخبركا سلزي كرد عنا كخلالو سلامتاي تنعكت متصنا له نيقومنا خمس جيرمنا نابلنا أين الزارب كابيز مت سأقامنا كنا لليوم كلالنا كتعرفنا لهم صبوا قبروا لي لهم سأقامنا كنا للي كنكل علنا مغنياتو أتسأقامنا صبوا غيرنا على لينايو احميمنا كساب زي كنا له انت حركنا تصاورا خوينا اي كن اريانينا كعممنا له كن اريان خمبقس this is the number one issue اتخاليت مغنيات حبر قصنا مالتي اذا هجي اتقدامي صقم زبانا اتفطاطرانا حبرنا يكونن صقم كوين زلو نحنا ابلع لحبرنا زلنا اطمامتها مالتي تاي مالتي زي بزح زين تاني كده تتقال كده تصلي كده تخمسي كده تباريا يمانا باريا كمان نبل اني زعابي سنت بابنيانا عندنا بزغنا نابكال خيل يدلني حبرنا نحنا نبعلنا اي نخبرونينا نحنا نحونا اي نخبرونينا كمي صعدا كده تصعدا يلو صرف سميعي فلتني ميبي ابينوم قبرو خونو كنا انا سميعي فلتني صليمي لهم كصرفو كن ابزيد يكونس ابا دباباي اب ستاديوماتون زرعنا ييو سلازي اتي نحنا نحاتدنا كالك هيكنا عبير ترات راين رايو نخالوت افريقاوين تاين بلو برايو صلمتي كم زوم صلمت خوين كاسخا كم زوم صلمت خوينكي تايري خاسخا صعراري خاسخا بعد خاص صليم كو خاتبال ديق زباله صليم افريقاوي خاتبال كالشيم زلك خاي مسلك وي كالشيم زلك خاي مسلك نفسخي ختصرف زلك سلازي unconsciously وي كاي تردعنا نفسنا بعلنا سلازنا اسنا نفسنا حبرنا بعلنا سلازرفنا كالي سب كصرفنا كغرمنا يبلو بعلنا اف دغ سلازخفتنا له وي دما نساتهم مهيرومنا كونو خليهم نزي بزي قدس كن نحنا وند دحريوم نخي سلازلنا نساتهم كبنا خلو يحمنا نحت حدنا كن كل غزي نبلون نحت حدنا نداخمون زربا اون سلازخونه سلازي كل غزي كالي سيترف ولا وشت عد خاون اب حد عد خلخاون نحت حد كان يمدخام بحر لنا اب كانت علامات انا جاب سويسرلاند يزنبر انتي راب سويسرلاند سويساوي بزي قدس كافي مسيس يكبابريو سويساو بمخانه رايسي اب عدهم كيدلكو اب هاجر سدت كتكابر تخلي خدنا البات اب عدهم كله سويساوي زلو مخبرات فليو اي ثينك كانوا هاجراتكم خينهم يسمعون سلازي نحنا قلنا حتحناكم عينت كبرت يبلنا سلازي حتحنا زي تخبابر ناسي من يكخبرنا ما حالتا ونحتنا تبعيسنا تجفاجفنا زبل زينا نرايوزي كما يجيروميهم نحنا كخبرونا لازم كروب كردعنا كخلالو اتو كل زمات انا صرفي ما بقاسناتو نحنا نرؤيو بحرياتن ناتنا صقماتن مخانو كبرهلنا له سالسيت نطبي religion وي هايمانوتاتنا كل هايمانوتاتنا اسلامو كريستيانو اب افريقيا استمسرت هايمانوت يبلنا هايمانوت كمسرت ايكالنا كاب كالوز زمصناي زحزن كفالناتو كن كاب كالوت كم زمصنا خمان ايردعناني كابتم زمصونا نلعلينا هايمانوتاويان كنكون نفتن صقام يبلينا ان هايمانوت يخبري كريستياني يقداس اتتصبيبات حساسبنا هايمانوتنا ناي بحقي زحزنني حوخا ابتقاغا مسخا بالعساتي زعابيه حوخا نعوز يخبر كاسي ود هايمانوتي يلقى بحرم وقيانوس سغير كان عوخ تخبر مفتان ابتن ساتوم زلو خيت كاغنكم كبرت هيتركبني كاو خمانين مهارنينا سيانه تذكرمني ساتوم سي اتسخا تخبرهم زلها مليسون ونايت يخبرخني نابنت مسلمنا نوسد اسلام سي اب سعوديه كبابي تمسرت اب سعوديه مكه مدينه اسلاماي صليم كم كل غزي مستوارديو يا عبدي سبحان تحكم فلطينا بحالو سبز نبرنا بعد السودان مالتي اب سعوديه انت خيت كان غزي كل غزي نصلي جينا اسول يصرفون كل غزي بتدغاغامي
ኢንፋክት ኣብዚ ቀረባ ሓደ ዓቢ ስካንዳል ነይሩ ኸሙ ኣብዚ ሃገራት ዓረባዊ ምዃኑ ከምዚ ኣብ ሾው ኣምፂኦም እቲ ዘለፋ ናይ ጸለምቲ ማለት ስለዚ ንሳቶም ኣያኽብሩኻን እዮም ናቶም ጸገም እዩ I don't have a problem with that of course I feel bad ግን ናቶም ጸገም ያነ ንሕና ይንሕተተሉና ንሕና ግን ስለምንታይ ነብስና ክነኽብር ኣይንኽእልን ጸሊም ሓውኻሲ ብዘይ ገድስቲ ሃይማኖት ሓውኻ ምዃኑ ኣይተርፎን እዩ ንስኻ እንድሕሪ ጸሪፍካያን ኣዳኺምካያን ካልኦት ካልኣኻ ተቐቢሎም ምሳኻ ኮይኖም ክጸርፍዎ እዮም ወዲ ሃይማኖት ደቂ ሃይማኖት ኣይኮኑን ጸርፍዎ ዘሎ እንተይልካ that's a big issue ሓውኻ ኢኻ ዝፅረፈልካ ዘሎ ሎምና ሓውኻ ምሳኻ ኮይኖም ጽባሕኻ ንዓኻ ክጸርፉኻን ከነኣሱኻን ምዃኖም ክጠፍኣልና የብሉን እታ ራብዒቲ ነጥቢ ድሕረት ኣፍሪካ ብኩሉ ነገራ ብኩሉ መለክዒ ዝደሓረት እያ ዝኾነ ነጥቢ ነገር እውን ኣፍሪካ ቅድሚት ኣላ ዘብለና ብገለ ነገርሲ ቅድሚት ክንከውን no everywhere ድሕሪት ኢና ከመይ ገይሩ ዳይ ሰብ ከኽብረካ ኩሉ ግዜ ድሕሪት ተኮይንካ ወላ ኣብዚ ምዕቡል ዓለም ኮይና ንቅድሚት ክንመፀሉ ዕድላት ከለና እውን ንድሕሪት ክንከውንና ንመርፅ ዲጂታል ሬቮሉሽን ይካየድ ኣሎ ክንመሃር ኣለና ክንዓቢ ኣለና ጥበብ ክንሕዝ ኣለና ንቅድሚት ኣብዚ ግዜ እዚ ክንስጉም ኣለና ወላ እንተበልካ ግን ንቅድሚት ክንመፅእ ድሌት የብልና ስጉምቲ ንወስድን ኢና ድሌት ክልወና ኸሊ ስጉምቲ ድሌት ወስድካ ግን ለውጢ ይመፅኒ ስለዚ ድሕረት ኩሉ ግዜ ምስተቐበልና ኢና ቅድሚ ሕጂ ዝሓለፈ ድሕረት ሓሊፍና ሕጂ ግን ኣብዚ ግዜ እዚ ወላ ምዕቡል ዓለም ከለና ስለምንታይ ድሕረት ንመርፅ ስለምንታይ ንቅድሚት ክንመፅእ ዘይንመርፅ ስለምንታይ ሜላታትና ህይወት ንቅድሚት ክሕልፈና ዝኽእል ዘይንኸዶ የስ ስለምንታይ ንኸዶ ንፈልጥ እየ ምክንያቱ ንቅድሚት ክንወስደካ ኢናኢሎ መሊሶም ንድሕሪት ዝመልሱኻ መታለልቲ ሰባት ስለ ዝበዝሑና እውን ክፈልጥ እየ ትፀገም ርድኡ እንዲ ግን ንዑ ሰጊርና ንከይድ ኣለና ኩሉ ግዜ ተዓጊትና ኣብ ምምራርን ኣብ ምፅራፍን ጥራይ ክንነብር የብልናን ንቅድሚት ክንከይድ ኣለና ኩሉ ግዜ ድሕረት ኣይዋፅኣናን እዩ ቅድሚ ሕጂ ንክንደይ 100 ዓመት ኣይዋፅኣናን ብሕጂ እውን ኣይከዋፅኣናን እዩ ብዓቕምና ንስኻ ወይ ንስኺ ንዓይ ሓዊስና ንቅድሚት ንክንሓልፍ ንበገስ ኣነ ንኣብነት ኣብ ናተይ ቻነል ይኹን ኣብ ናተይ ፕራይቬት ክላስስ ከመይ ገይረ ነቶም ኣነ ዝምህሮም ንቅድሚት ነምፅኦ ዋላ ብንእሽተይ ስጉምትታት ይኹን ንኣሽቱ ስጉምትታት መዓልታዊ ብተደጋጋሚ ተጌርካዮም ዝዓበዩ ውፅኢት ካብኦም እዮም ዝመፁ ኩሉ ዝትርእይዎ ዘለኹም ምዕባለ ሓደ መዓልቲ ካብ ንእሽተይ ስጉምቲ ዝተበገሰ እዩ ነይሩ ስለዚ ኩሉ ግዜ ንቅድሚት ንበገስ ድሕሪት ኣይንምረፆ ብኩሉ ነገር ድሕረት ዘለና ንድሕሪት ግን እንጆይ ኣይንበሮ let's try to be ንቅድሚት ንኽመፅእ ፑሽ ክንገብር የተሃባብዕ ምክንያቱ ኩሉ ነገርና ናይ ኣፍሪካ ድሕረት ጥራይ ስለ ዘንፀባርቕ ከምኡውን ድንቁርና ከምኡውን ዘይምንቃሕ ዳርጋ ንኽነቅሕ ዘይንደሊ ዓይነት ሰባት ባህሪ እውን ነንፀባርቕ ኢና ስለዚ ንኽነቅሕ ንኽንልወጥ ንበገስ ዝሓለፈ ድሕረትን ውርደትን ይኣኽለና ንዑ ለዊጥና ንቅድሚት ክንከይድ ክንብገስ የተሓሳስብ ታናይ መወዳእታ ድማ ናሓትሕና ምንዓዓቕ ካለና ብኩሉ ኸ ንስኻ ወዲ ዓድኻ ወዲ ከተማኻ ወዲ ውራጃኻ ወዲ ገለመሌኻ እናበልካ ናሓትሕትካ ትነዓዓቕ ክንዲ ናሓትሕትካ ተተሓሓይስካ ንቅድሚት ትኸይድ ናሓትሕትካ ትነዓዓቕ ሃገራት ካብ ጎረቤተን ክንዲ ዝገዛ ካብ ፀዓዲ ይገዛ ናሓትሕደን ተደጋጊፈን ክንዲ ዝኸዳእ ናይ ሓትሕደን ንብረት ይነዓዓቓ ኣብ መወዳእታ ድማ ተተሓሓይስካ ኣብ ዳልሃመት ናይ ድኽነትን ኩሉ ግዜ ተዋሪድካ ተናዒዕካን ትነብር ስለዚ ነፍስና ንክንፀርፍ ኢለ ዘይኮንኩስ ቁስልና ፅቡቅ ጌር ክሕመና ክኽእል ኣለዎ ክሕውየና ክንሕውዮ ክንጅምር ተኮይና እንተዘየለ ኩሉ ግዜ ከም ዘለዎ ክቕፅል እዩ ኩሉ ግዜ ክንዋረድ ኢና ኩሉ ግዜ ክንፅረፍ ኢና ንቀበሎ ንፍተዎ ኣይንፍተዎ ንቀበሎ ኣይንቀበሎ that's going to be our fate our life ንሕና ስድራና ከም ነይሮም ንሕና ከም ኣለና ናብ ደቅና እውን ክሰግር ዝኽእል እዩ ክንልውጦ ተኮይና ግን ኩሉ እዚ ነገራት ዝተቐቢልና ካብ ሕጂ እንዳሓር ኣነ ክልወጥ እየ ኢልና ንበገስ ኣነ ንስኻ ንስኽን ኢና ክንልወጥ ንኽእል እምበር ዓብ ነገር ኣብ ኣፍሪካ ክትልውጥ ብንእሽተይ ነገር ክጅመር ኣለዎ ብዓብዩ ክግበር ከም ዘይክርኢ ኢና ኣለና ንኣሽቱ ስጉምታት ወሲድና እንተኸይድና ግን ክንልውጦ ንኽእል ኢና ኣይሆፕ ሕማቕ ኣይስማዓኩም ንኸውን ክፀርፍ ወይ ከነኣሲ ኢለ ዘይኮንኩስ እቲ ቁስሊ ናትና ኣብ ዝኸድክዎ ስለ ዝስማዓኒ ግን ፅቡቕ ጌር ክስማዓኒ እንደልየ ኣለኹ ምክንያቱ ቁስሊ ናትና እዩ ንሓብኦን ንዓብጦን ነገር ኣይኮነን ኩሉ ግዜ እናተጎደ ዝነብር ቁስልና ስለ ዝኾነ ንቀበሎ ክንሕውየ ኢልና ድማ ንበገስ ክብለኩም ይደሊ ኣይሆፕ እታ መልእኽቲ ፈቲኹማ ትኾኑ ናትኩም ፊድባክ ካብ ታሕቲ ክፅበየ ምናልባት ንኻልኦት ከንቅሖም ይኽእል እንተኢልኩም ሸር ክትገብርዎ ትኽእል ኢኹም እናበልኩ ናይ ሎም መልእኽተይ ኣብዚ ወዲ ኣለኹ ኣብ ካልእ ግዜ ይራኸበና ቻው